يأكل نبل كلنا نسلامنا يأكل نبل كلنا نحكن قوامنا ازي دمتي عالم لخاو من قصاصي أكل إرتراويانيو ازي مدب زي بحاليوت عالم لخاو من قصاصي أكل إرتراويان أبراري إرناز محلالف سمناوي مدبيو عالم لخاو من قصاصي أكل إرتراويان أب إرترال علنا حقي يخنقسن بقوامة محادر هاجر كفترن زقالس حزباوي من قصاصيو مدبات عالم لخاو من قصاصي أكل أبصومن حدا جزيه براديو تلفزيونن بزي تفلاليو محبراو مرخبيتاتن يفنو يأكل نبل كلنا نسلامنا يأكل نبل كلنا نحكن قوامنا بصايكا ጭሕሙ خلاصي ጭሕምኻ ማይልኸ ሎሚ ኣብ ሃገርና ኣፍሪቃ ኣዛራቢ ኮይኑ ዘሎ ጉዳይ ልክዑ ዝሓለፎ ምልክ ዘስዓቦ ዕልዋታት መንግስቲ እዩ እዚ ዕልዋ መንግስቲ ንሃገርና ዘይምልከታ ዝመስል ዘሎ ንዕልዋ መንግስቲ ዘማልእ መስፈሪ ረቑሓይታት ምልካው ምሕደራ ባይታ ስለዘየለ ድዩ ወይስ እቲ ሕቶ ኣብቲ ትሕቲ መንግስትን ሃፀያዊ ስርዓት ሃገርናን ሓደ ዓይነት ረቑሓይታት ክኸውን ይኽእል ድዩ ኣብዚ ኣርእስቲ እዚ ቀዳማይ ክፋሉ ንሎሚ ብኸምዚ ዝስዕብ ክቐርብ እዩ ናብ ዕልዋ መንግስቲ ዝመርሑ ረቑሓይታት እንታይ እዮም ባይቶ ሰላምን ጸጥታን ሕብረት ኣፍሪቃ ኣብ 2014 ከም ዝገለጾም ዘይሕጋዊ መንግስታዊ ለውጢ መብዛሕትኡ ግዜ ካብ ጉድለታት ምሕደራ ምስ ስስዐ ርእሰ ፍትወት ግጉይ ምሕደራ ብዙሕነት ግጉይ ምሕደራ ዕድላት ምግላል ምግሃዝ ሰብኣዊ መሰላት ስዕረት ምርጫ መቐባል ምእባይ ምትላል ቅዋም ከምኡውን ዘይሕገ መንግስታዊ ዳግመ ግምት ናይ ቅዋም ንጸቢብ ረብሓን ብልሽውናን ንምግልጋል ኣብዚ እዋን ዝምባር ኣብ ጉዳይ ዕልዋ መንግስቲ ከም ቀንዲ ኣዛራቢት ኮይና ዘላ ኣፍሪቃዊት ሃገር ቦርኪና ፋሶ ብ2 ነሓሰ 1984 ብተበግሶ ሳንካራ ስም እቲ ሃገር ካብ ኣፐር ቮልታ ናብ ቦርኪና ፋሶ ወይ መሬት ቁኑዓት ደቂ ተባዕትዮ ተቐየረ ቃል ብቃሉ ትርጉሙ ምድረ ቁኑዓት ሰባት ማለት እዩ ቦርኪና ፋሶ ኣብ ተመሳሳሊ እዋን ውሑድ ጠቅላላ ፈተነታት ዕልዋ መንግስቲ ክህልዋን ከሎ ዝለዓለ ቁጥሪ ዕውታት ዕልዋ መንግስቲ ዘለዎ ሃገር ኮይና ኣብ 2022 ክልተ ሓዊሱ 9 ዕልዋ መንግስቲ ተኻይዱላ ብዘይካቲ ኣብ ቀረባ እዋን ዝተፈጸመ ዕልዋ መንግስቲ ኣብ ቦርኪና ፋሶ ኣብ 1966 ኣብ 1974 ኣብ 1980 1982 ከምኡውን 1983 1987 2014 ከምኡውን ኣብ 2015 ዕልዋ መንግስቲ ተፈቲኑ እዩ ምስ ዓለም ክነጻጸር እንከሎ ካብ 1950 ጀሚሩ ኣብ መላእ ዓለም ካብ ዝተኻየዱ 492 ፈተነታት ወይ ዕውታት ዕልዋታት ኣፍሪቃ 220 ዕልዋ መንግስቲ ርያ እዚ ድማ ካብ ዝኾነ ዞባ ዝበዝሐ ኮይኑ ካብዚኦም እቶም 109 ዕውታት ምዃኖም መረዳእታ ፓውልታይን ይሕብር ዝተዓወቱን ዝፈሸሉን ዕልዋታት ብኸምዚ መልክዑን ክቐርቡ ይኽእሉ እዮም ኣፍሪቃ ፈተነ ዕልዋ 220 ዕውታት ድማ 109 ዝፈሸሉ ከዓ 111 ላቲን ኣሜሪካ ፈተነታት ዕልዋ 146 ተኻይዶም እቶም ዕውታት 70 እቶም ዝፈሸሉ ድማ 76 እዮም ምብራቕ ኤሽያ ዝተኻየዱ ናይ ዕልዋ ፈተነታት 49 እዮም ዕውታት 27 ክኾኑ ከለዉ ዝፈሸሉ ድማ 22 ማእከላይ ምብራቕ ዝተኻየዱ ፈተነታት ዕልዋ 44 ክኾኑ ከለዉ ዕውታት 21 ዝፈሸሉ ድማ 23 ኣብ ኤውሮጳ 17 ፈተነታት ዕልዋ ተኻይዶም 8 ተዓዊቶም 9 ፈሽሎም ደቡብ ኤሽያ 16 ፈተነታት ተኻይዶም ዝተዓወቱ 10 ዝፈሸሉ 6 بدرجة عالم لخوي ويدما جلوبالي كريان كلنا 492 فتنات علوات خيرهم 345 تعويتهم 347 دما فشلهم مالتهم
ነዚ ኣመልኪቱ ፓወል ንድምፂ ኣሜሪካ ኣብ ዝሃበ ሓበሬታ ኣፍሪቃ ብዙሓት ካብቶም ንቡር ምስ ዕልዋ መንግስቲ ዝተኣሳሰሩ ኩነታት ክህልዋ ስለ ዘለዋ ይብል። ዕልዋታት ኣብተን ዝደኸየ ሃገራት ዓለም ጥራይ ዝተሓፅረና ኮነ መፅዩ ኣብዚ ቀረባ እዋን ዝተረኣየ ማዕበል ዕልዋ መንግስቲ ድማ ምስኡ ይሰማማዕ ክብል እውን ወሲኹ። ጋቦን፣ ኒጀር፣ ቡርኪና ፋሶ፣ ጊኒ፣ ጫድን ማልን ኩለን ኣብ 2022 ትሕቲ 22 ቢልዮን ዶላር ውሽጣዊ ፍርያት ክህልወን እንከሎ ሱዳን ድማ 52 ቢልዮን ዶላር ውሽጣዊ ፍርያት ከም ዝነበራ ይሕብር። ብመሰረት ኣገላልፃ ናይ ፓወል ዕድል ዕልዋ መንግስቲ ኣብ ኣፍሪቃ ካብቲ ብዙሕ ረቑሒታት ሓደ ድኽነት ምዃኑ ይሕብር። ነዚ ብምንፅፃር እምበር ብወገንና ንሕና ኤርትራውያን ኣብ ባይታ ዘሎ ናይ ኤርትራ ኩነታት ካብ ፈተነ ዕልዋ መንግስቲ ምክያድ ዘውሕስ ሃብቲ ስለ ዘለዋ ዶ ትኸውን ብዝብል ኣብ ካልኣይ ክፋል ክንፍትን ኢና። ዕልዋ መንግስቲ ኣፍሪቃ ካብ ናሓሰ 2020 ጀሚራ 7 ዕልዋ መንግስቲ ኣጋጢምዋ። ኒጀር ብ26 ሓምለ 2023 ሰራዊት ንፕረዚደንት መሐመድ ባዙም ካብ ስልጣኑ ከም ዘውረድዎ ብምፍላጥ ጀነራል ዓብዱራሕማን ቲያኒ ሓድሽ ሓያል ናይቲ ሃገር ይኸውን። ቁጠባዊ ማሕበረሰብ ሃገራት ምዕራብ ኣፍሪቃ ኢኮዎስ ሕጊ መንግስታዊ ስርዓት ንምምላስ ዘባዊ ሓይሊ ንምውፋር ድሌት ከም ዘለዎ ብ10 ናሓሰ ኣፍሊጡ። ኣብ ርእሲኡ ድማ ነቲ ዲፕሎማሲያዊ መስመር ምድጋፍ ይቕፅል። እቲ ወተሃደራዊ ሓይሊ ቅድሚ ስልጣን ናብ ሲቪላት ምምላሱ ዝለዓለ ናይ ምስጋር ግዜ 3 ዓመት ዝብል ሓሳብ ይቐርብ። ቡርኪና ፋሶ ኣብ ውሽጢ 8 ኣዋርሕ 2 ምውቃዕ ብ24 ጥሪ 2022 ፕረዚደንት ሮክ ማርክ ክርስቲያን ካቦሬ ብወተሃደራዊ ሓይሊ ካብ ስልጣን ተኣልዩ። ሌተናል ኮሎኔል ፖል ሄንሪ ሳንዳኦጎ ዳሚባ ኣብ ወርሒ ለካቲት ፕረዚደንት ኮይኑ ተመሪቑ። ብ30 መስከረም ዳሚባ ብግዲኡ ብወተሃደራዊ ሓይሊ ካብ ስልጣኑ ተባሪሩ። ካፕቴን ኢብራሂም ትራወረ ክሳብ ኣብ ሓምለ 2024 ክካየድ ተመዲቡ ዝነበረ ፕረዚደንታዊ ምርጫ ከም መሰጋገር ፕረዚደንት ወፍሪ ተገይሩሉ። ሱዳን ብ25 ጥቅምቲ 2021 ብጀነራል ዓብዱልፋታሕ አልቡርሃን ዝምራሕ ወተሃደራዊ ጉጅለ ነቶም ድሕሪ ናይ 30 ዓመታት መልካዊ ስርዓት ዑመር አልበሽር ባዕሉ ኣብ 2019 ካብ ስልጣኑ ዝተኣለየ ነቲ ሃገር ናብ ዲሞክራሲ ክመርሕዋ ዝነበሮም መሰጋገሪ ሲቪላውያን መራሕቲ ኣባሪርዎም። ካብ 15 ሚያዝያ 2023 ጀሚሩ ኣብ መንጎ ጀነራል ቡርሃንን ምክትሉ ነበር መሐመድ ሐምዳን ዳግሎን ብዝተፈጥረ ናይ ስልጣን ኩናት ብውሕዱ 5000 ሰባት ኣብቲ ሃገር ቀቲሉ። ጊኒ ብ5 መስከረም 2021 ፕረዚደንት አልፋ ኮንደ ብወተሃደራዊ ዕልዋ መንግስቲ ተኣልዩ። ብሓደ ጥቅምቲ ድማ ኮሎኔል ማማዲ ዱምቡያ ፕረዚደንት ኮይኑ እቲ ወተሃደራዊ ሓይሊ ድማ ኣብ መወዳእታ 2024 ነቲ ቦታ ንዝተመርፁ ሲቪላት ክመልሶ ቃል ኣትዩ ነይሩ። ማሊ ኣብ ውሽጢ 9 ወርሒ 2 ዕልዋ መንግስቲ ብዕለት 18 ናሓሰ 2020 ፕረዚደንት ኢብራሂም ቡባከር ኬይታ ብወተሃደራዊ ሓይሊ ተኣልዩ። ኣብ ወርሒ ጥቅምቲ መሰጋገር መንግስቲ ተመስሪቱ። ብ24 ግንቦት 2021 ግን ወተሃደራዊ ሓይሊ ነቲ ፕረዚደንትን ቀዳማይ ሚኒስተርን ኣብ ቀይዲ ኣትዩ። ኮሎኔል አሲሚ ጎይታ ኣብ ወርሒ ሰነ ከም መሰጋገር መንግስቲ ፕረዚደንት ተመሪቖም። ጁንታ ድማ ድሕርቲ ኣብ ለካቲት 2024 ክካየድ ተመዲቡ ዝነበረ ምርጫ ነቲ ቦታ ናብ ሲቪላት ክመልሶ ቃል ኣትዩ። ፖል ከምዚ ዝበለ ልዑል ደረጃ ዕልዋ መንግስቲ ክቕፅል ምርኣይ ዘገርም እኳ እንተኾነ ኣብ ዝቕፅሉ ዓመታት ካብቲ ዝለመድናዮ ብዝለዓለ ቁፅሪ ዕልዋ መንግስቲ ከም ዝርአ ርግፀኛ እየ ክብል ወሲኹ። ኣስዒቡ ድማ መሰረታዊ ጥንቃቐታት ዕልዋ መንግስቲ ህልዋትን እናገደዱን ይመፁ ኣለዉ። እዚ ውሽጣዊ ዳይናሚክስ ክሳብ ዘይተመሓየሸ ወይ ዞባዊ ወይ ዓለማዊ ተዋሳእቲ ፍታሕ ክህቡ ክሳብ ዘይከኣሉ ዕልዋ መንግስቲ ክሓልፍ ኣለዎ ዝብል ምክንያት የለን። ሃገራት ኣፍሪቃ ካብ 54 ሃገራት ኣህጉር ኣፍሪቃ 45 ካብ 1950 ጀሚሩ እንተወሓደ ሓደ ፈተነ ዕልዋ መንግስቲ ከም ዘጋጠመን ፓወልንታይንን ዝተኣከበ መረዳእታ ይሕብር። ትኹረት ናብተን ዕዉት ምውሳድ ዘጋጠመ ሃገራት ጥራይ ብምጽባብ ገበነኛታት እንተወሓደ ን7 መዓልታት ስልጣን ዝሕዙ እቲ ቁፅሪ ናብ 37 ወይ ድማ ኣስታት 2 ሲሶ ካብተን ኣብታ ኣህጉር ዘለዋ ሃገራት ይወርድ ይብል እቲ ሓበሬታ። ኣብ ካልኣይ ክፋሉ ድማ ኣብ ቀርኒ ኣፍሪቃ ብፍላይ ኣብ ጎረባብትና ዝርከባ ሃገራት ዝተረኣየ ዕልዋ መንግስቲ ዘተኮረን ናይ ሃገርና ስርዓት ምሕደራ ካብ ዕልዋ መንግስቲ ዘማልኡ ረቑሒታት ነፃ ድዩ ዝብልን ካልእን ዝድህስስ ጽሑፍ ሒዙ ክቕፅል እዩ። ክሳብ ሽዑ ሰላም ቅነ።
يأكل نبل كلنا نسلامنا يأكل نبل كلنا نحكن قوامنا